راديو إرنا راديو إرنا كاب كتما باريس محلالف بإرتارن غازت إنياتا زدالو نتا راديو أمانيل ግርማየ ሰላም ክብራ ሰማዕቲ ናይ ሎሚ ዓርቢ 7 ግንቦት ፈንወና እንሆ ይፍልማሎ ዕለታው ዜና ምስ ቀረበ ንጉሴ ምስ ዓርኩ ክጽንበሩናዮም ከተከታተሉና በخبሪ እናዓደምኩ አርስታ ዜና ከስማዕኩም ንሱዳንን ኢትዮጵያን ንምቅርራብ በፕሬዝዳንት ኢሳያስ ተወስደ ተበግሶ ንኻላይ እዋኑ ፈሽሉ ፍሉይ ልኡኽ አሜሪካ ኢትዮጵያ ተሃንጾ ዘላ ዲጋን አጠቃቅማና ኢልን ብዝምልከት ምስ ፕሬዝዳንት ግብጺ ተመያይጡ ቀጠር በጉዳይ ምርጫ ሶማል ተኸሲቱን ዘሎ ናይ ስልጣን ቁርቆስ ንምሽምጋል ናብታ ሃገር ፍሉይ ልኡኽ ሰዲዳ هذه إذاعة إرنا ዜና ብዝርዝር በጉዳይ ዶብን አጠቃቅማና ኢልን ተተፋኒነን ዝርከባን ናብ ግጭት ድማ ዘምራሓን ሱዳንን ኢትዮጵያን ንምቅርራበን በፕሬዝዳንት ኢሳያስ አፈወርቂ ዝተወስደ ተበግሶ ከም ዘይተዓወተ ዲፕሎማስያውን ምንጭታት ሓቢሮም ፕሬዝዳንት ኢሳያስ ብዛዕባ ዶባዊ ምሰሓብ ኢትዮጵያን ሱዳንን ከም ድማ ህልው ዞባዊ ኩነታትን ብዝምልከት ምስ አብ ወንበር ሉዓላዊ ቤት ምኽሪ ሱዳን ጀነራል ዓብደልፈታሕ አልቡርሃን ንምዝራብ በ4 ግንቦት ኣብ ሱዳን ድሕሪ ዘካየዶ ምብጻሕዩ እቲ ዝቐረበ ናይ ሽምግልና ተበግሶ ከም ዘይተዓወተ ተገሊጹ ሱዳን ካብ 6 ሕዳር 2020 ኣትሒዛ ኣብ ትሕቲ ቁፅራ እትያቶ ዘላ ሰፊሕ ናይ ሕርሻ መሬት ዞባ ኣልፋሽጋ ን26 ዓመታት ብኢትዮጵያ ተጎቢጡ ዝጸንሐ ምዃኑ ብምጥቃስ ኢትዮጵያ ነዚ ምስ ተኣምን ጥራይ ናብ ዘተ ከም እትቐርብ እያ ትገልጽ ኢትዮጵያ ድማ በንጻሩ ናብ ዘተ ክትቀርብ እንተኾይና ሱዳን ናብቲ ቅድሚ 6 ሕዳር ዝነበረ ከባቢታት ክትስሕብ ትጠልብ ምስ መንግስቲ ኢትዮጵያ ኣብ ኩናት ትግራይ ብሓባር ወፊሩ ዝርከብ መንግስቲ ኤርትራ ንመንግስታት ኢትዮጵያን ሱዳንን ንምቅራብ ናይ ሽምግልና ተበግሶ ክወስድ ኣብዚ 4 ዋርሕ እዚ ንኻላይ እዋን እዩ ዶባዊ ምሰሓብ ሱዳንን ኢትዮጵያን ንምሽምጋል ብደቡብ ሱዳን ዝተወስደ ተበግሶ ብመንግስቲ ሱዳን ተቐባልነት እኳ እንተረኸበ ኢትዮጵያ ዘቐመጠቶ ሱዳን ናብቲ ቅድሚ 6 ሕዳር ዝነበረ ግዝኣታ ቅድም ትመለስ ዝብል ቅድመ ኩነት ብሱዳን ተቐባልነት ስለ ዘይረኸበ ግን ከም ዝተዓንቀፈ ይዝከር ሱዳን ሒዛቶ ዘላ ሰፋሕቲ ናይ ሕርሻ መሬት ጥራይ ዘይኮነ ዲጋ ተሃድሶን ዝህነጸሉ ዘሎ ከባቢታት ክልል ቤንሻንጉል እውን ዋንነተዩ ትብል ኣላ ክብል መንግስቲ ኢትዮጵያ ኣብዚ ሰሙን እዚ ብወግዒ ተቃውሙ ገሊጹ እዩ ፍሉይ ልኡኽ አሜሪካ ኣብ ዞባ ቀርኒ አፍሪቃ ጄፍሪ ፌልትማን ብዛዕባ እቲ ኢትዮጵያ ተሃንጾ ዘላ ዲጋን አጠቃቅማና ኢልን ብዝምልከት ምስ ፕሬዝዳንት ግብጺ ዓብደልፈታሕ አልሲሲ ተመያይጡ እቲ ፍሉይ ልኡኽ ኣብቲ ብ5 ግንቦት ኣብ ከተማ ካይሮ ዘካየዶ ምይጥ አሜሪካ ነቲ ኣብ እቲ ዞባ ሓደ ካብ ዓበይቲ ብድሆታት ኮይኑ ዘሎ ምሰሓብ መፍትሒ ኣብ ምንዳይ እጃማ ከተበርክት ቀረብቲ ምህላዋ ኣረጋጊጹ ጄፍሪ ፌልትማን ዝሓለፈ ሰሙን ፍሉይ ልኡኽ ምምሕዳር ባይደን ኣብ ዞባ ቀርኒ አፍሪቃ ኮይኑ ድሕሪ ምምዛዙ ናይ ፈለማ ዑደቱ ብ4 ግንቦት ብግብፂ ፈሊሙ ናብ ኤርትራ ሱዳንን ኢትዮጵያን ብምብጻሕ ምስ መራሕተን ክዝትዩ ንሱ ኣብቲ ምስ መራሕቲ ናይ ዞባ ኣብ ዘካይዶ ርክባት ኩናት ትግራይ ዶባዊ ግጭት ሱዳንን ኢትዮጵያን ከምኡ ድማ ኢትዮጵያ ተሃንጾ ዘላ ዲጋን ምስ ሱዳንን ግብፅን ፈጢሩላ ዘሎ ምስሓብን ኣውራ ኣጀንዳታት ምዃኑ ተፈሊጡሎ ሱዳንን ግብፅን ኣብ ጉዳይቲ ኢትዮጵያ ተሃንጾ ዘላ ዲጋ ተሃድሶን ኣጠቃቅማና ኢልን ብዝምልከት አሜሪካ ሕብረት ኤውሮጳ ሕብረት ሃገራትን ሕብረት አፍሪቃን ከም ሸምገልቲ ክሳተፉ ክጠልባን ከለዋ ኢትዮጵያ ግና ስሉሳው ዘተጥራይ ክቐጽል እያ ትጠልብ ኣብ ሶማል ኣብ መንጎ ርእሰ ምምሕዳራትን ፕሬዝደንት መሐመድ ፋርማጆን ተፈጢሩ ብሰንኪ ዘሎ ምክህፋል እቲ ሃገር ናብ ዝበእሰ ምብዝታን ከይትወድቕ ተሰጊኡሉ ኣብ ዘሎ እዋን ቀጠር ነተተፋነንቲ ሓይልታት ንምቅራብ ዘንቀደ ፍሉይ ልኡኽ ሰዲዳ እቲ ብላዕለዋይ በዓል ስልጣን ሚኒስትሪ ጉዳያት ወፃኢ ቀጠር ሙልታቅ አልቃሕታኒ ዝተመርሐ ፍሉይ ልኡኽ ብሓደ ግንቦት ናብ ሶማል ድሕሪ ምእታው ምስ ቀዳማይ ሚኒስተር ሶማል ሓሰን ሮብሌ ኣብ ከተማ ሞቃዲሾ ምስ ፕሬዝደንት ርእሰ ምምሕዳር ሶማሊላንድ ሙሴ ቢሒ ድማ ኣብ ከተማ ሃርጌሳ ከም ዝተረኸበ ተፈሊጡሎ ምስቶም ቀንዲ ተቃምቲ ፕሬዝደንት ፋርማጆ ዝኾኑ መራሕቲ ርእሰ ምምሕዳራት ጁባላንድን ፑንትላንድን ግና ዛጊት ርክብ ከም ዘይካየደ ማዕከን ዜና ጋረወ ንምንጭታቱ ብምውካስ ጠቒሱ እንተኾነ ፍሉይ ልኡኽ ቀጠር ምስ ፕሬዝደንት ርእሰ ምምሕዳር ጁባላንድ ኣሕመድ ማዶበን ፕሬዝደንት ርእሰ ምምሕዳር ፑንትላንድ ሰይድ ዓብዱላህ ደንን ኣብ ከተማታት ጋረወን ኪስማዮን ርክባት ከም ዘካየደ ዘጠቕሱ ምንጭታት ኣለዉ ፍሉይ ልኡኽ ቀጠር ምዞም መራሕቲ ርእሰ ምምሕዳራት ኣብ ኬንያ ከተማ ናይሮቢ ምስጢራዊ ርክብ ከም ዘካየደውን ይግለጽ እኳ እንተሎ ነቲ ሓበሬታ ክልቲኦም ወገናት ነጺጎሞ መራሕቲ ርእሰ ምምሕዳራት ጁባላንድን ፑንትላንድን
ምስ ፕረዚደንት ፋርማጆ ዘተምክያድ ትርጉም የብሉን ናብ ዝብል መደምደምታ ስለ ዝበጽሑ ብመንጎኝነት ፍሉይ ቀጠር ዝካየድ ርክቡን ፍረ ከም ዘይህልዎ ተንተንቲ ፖለቲካ ሶማል ይረዱ። እዞም መራሕቲ ርእሰ ምሕዳራት ነቲ ቅድሚ 2 ወርሕ ስልጣኑ ድሕሪ ምብቅዑ ብዘይ ምርጫ ን2 ዓመታት ስልጣን ከናውሕ ዝወሰነ ፕረዚደንት ፋርማጆ ኣፍልጦ ከም ዘይሂብዎ ኣቐዲሞም ገሊጾም እዮም። ፕረዚደንት ፋርማጆ ኣንጻር ውሳኒኡ ድሕሪ ዝተላዕለ ፖለቲካዊ ተቓሞታትን ግጭታትን ምስ መራሕቲ ርእሰ ምሕዳራት ብምዝታይ ኣብ ዝሓፀረ ግዜ ምርጫ ክካየድ ጸዊዑ። ቀጠር ድማ ነዞም ተተፋኒኖም ዘለዉ ሓይልታት ሶማል ናብ ማኣዲ ዘተ ንምቅርራቦም እያ ፍሉይ ልኡኻ ናብታ ሃገር ሰዲዳ ዘላ። ክቡራት ሰማዕትና ዜና ተዛዚሙሎ ንጉሰን ዓርኩን ሕጂ ኣብ መስመር ምሳና ኣለዉ። ሃየ ንዕላሎም ንጸንበሮ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ዕላል ምስ ንጉስ ዓርከይ سمعنا ميلان يزولوا من قصنا ناتي تفاس كما يدير كغجزة تريد اللغة تمثيل التعر بلن نقصة هندبات كل جزيكم زولاني حجقنا كي تزاربنا تصنيحنا هندبات كم إلو مجمارو دبور لا كوينني أوشتو كالسلاسلو زصنح كوينو تردئنون قربات تحساسبني نيناي مالت كايو نتجيجا جيجاولو نتغن حكاغن عبلو بزب الملسي تخلقلكو كتنير ما جمسي محي كيف لتن وجد كم عزمزام زي ما الأد جبنيو حكي إلى في الشخ بالكوا جرونا بتلمي عزمزام أتغمر زي نادي تبايلو تأثيرت فلت كمس أيفلتني قنا زي من أد صباغ زي مقاني زفلت زبل لاك تسمع كوا سبونا ريغلا خدنينا لكمبر أترار اللين قسا رايستي أتونا قفاي من قلتنا انتين غنيو زغول انسغت ولا جيجات أجفتسم ناي باكي كمل سلكات حتى الله تتركو دعين سؤال كان قرنا حكا زي كوني نقدر نايب حكا من السلك ولا كان لها نايزم نقفت حسابات مفلات كاكوات وبغيو تفلدو مرحتنا إلا نمسلو ريتو تتكمزكو كابلني كاب علال قداها بنت أبرز يفتنو ملس كله درو من كاف جميل كحكي إذا قدم زولك قبل ملس كدم نببينو جيجاتات ببينو مغنياتات كهلو أخذيليو قنا كند منش جيجاتات زمانقسي نعو كقللو يخيليو إلو زحسبو زقبر مخانيو في عتنا جرت مليسو نعو برتاحو نقصه ناي مقراب مقلسيو فاتسا قدمه عند انت حين
عينة سنكسر زربا تسمع انزل لها من قصنا نعوذ قبل يتقبر تولين لها هذا الممنع عن بارك لي رأيت كأنه مرعت ناس أين يا قبابي يقول لهم تولين لها دارقا قلو كيدهم لدنع أتهم زقل لهم من بر أتيه واتسيو زبلوي مسلنن مغنقا بحفشه نزغو نسب تزفولتو يزوات زمسلو لهنن كرنا أين تلنا أتهم تقول لهم تريز قبروها لا بالنت حلقان تخونكا كاب نبزحت ككم تقبايهم كتكدهم من كتردهم من ذو الكام سميهم ذاتك بروك خونو لكا قلل حكيدو رأيت كتير بمير مليون نسمعك لنا من قصة كاب نهزبين ناتصورن النار دادن كم حدر الناس أفعاق قوريز قلو في عيدين عايز قبانيرو أهلا قد سنقسي كاب كثك أواتر دما قنشر شارك تبيل قلل نبع الكم زغي مقان نقرأ مدو إلو سحقه نايو حكينا نقسي ما راح تغا ويكا نقسكا قابتنا يقدم زناو يزنبر زلو ولا حجون قابتنا يقدم أقواوي سرح زلو بيتاني حقرقر أقواو ترايي حاوت تركب يزمسلو دعويت عندي محدث ريغاي من دقا أكارتا ودقرتا قيبول مرعتنا أبايتا بقبر سعيرو إيكو نسيز لك زلقو نقسي ما صنعتي ود ما صنعتي أعوتنيو نقرات أما سريحهم زد صاريو ذبل حدور امنات زلوهم يمستعمو كاب قدم كاب ميدا تحيزون بتزقات موم يما زمرحون يروم أمودات ودما زليتوهم دايلا موداتو سيليتو أمتولا كل كود مرنا يكلمي زنبر عوتاتيو نايتم كارتات نعم زفشل دا أنت يكتولا بكارتات نعم سلزفشلهم ما صنعت زبالة جيجايو كتبل زكالا يكونن قالوت بزحات روحيتات اللو أبكينا دما أتحدو جنك عوات كله بناتو منفعت را يكونن نايت تتصايو جيجاتات ون أبركتو له زربا غين وحكا مليون كوينات كاليليو لغتو لنزلها حاتتنا نقسي أو كبلو دلقو انت قونه كوينات كأغر لي لا يكونن كاب كونتات كوينات كترحق مخالقنا كابو يبرتع مخون ذكركو كوينات نعياشو لبامات زمسل نلبامات دما زعشو مخانو تعذب اللغو
ኣብ ናይ ብዙሓት ሰባት ሓሳባት ጽኒልካ ሰሚዕካ ነቲ ዝሓሸ ምሕራይ ብህውሪ ንዓኻ ዝመስለካ ክትዛረብ ቀልል ወስኽ ኩሉ ንንጉሰ መንግስትና እኮሞ ምን ተሓፋይ ዝሰርሕ ሽግር ህዝቡ ዝርድኦ እዩ ኣስማዓኒ ንጉሰ ሽግር ህዝቡ ዝርድኦ ምዃኑ ባዕሉ መንግስትን ካድራቱን እዮም ዝዛረቡ ንህዝቢ ድማ እዚዩ ሽግርካ እናበለ ገለጽ ኣብ ክንዲ ህዝቢ ኮይኑ እዚ ህዝቢ እዚ እናበለ ከምዚ መንግስቲ እዚ ገይሩ ዝዛረብ ኣይረኣኹን እዚ ህዝቢ እዚ ኢሉ ምዝራብ እሞ እንታይ ካ ከተውፅአሉ ሓተተኒ ንጉሰ ከምቲ ዝመስለኒ ገይረ ቅድሚ ምምላሰይ ክሓቶ መረፅኩ እዚ ህዝቢ እዚ ኢሉ ነቶም በበይኑ ዓይነት ሓሳባትን መርጫታትን ዘለዎም ህዝብታት ክጽውዖም ከሎ ደኣ እንታይ ትርዳእ ንስኻኸ ኣነ ንህዝቢ ኤርትራ ከም ሓደ ኣካል እዚ ህዝቢ እዚ ኢልካ እንተተዋዕካዮ ሓጢአት ኣለዎ ይብልኒ ህዝቢ ኤርትራ ሓደ ህዝቢ ሓደ ልቢ ምዃን ርትዕ ከይዳ ኣነ ኸዓ ከምኡ ዓይነታት ፀዋውዓ ወተሃደራዊ ገባብ ኮይኑ ዝርዳእኒ ነቲ ሃብታም ሕብሪ ዘሎ ህዝቢ ሓደ ዓይነት ቀለም ለኺኻ ብዝመረፅካዮ ሕብሪ ክትሪኦም ከተመሓድሮን መፍታን መስለኒ ብተወሳኺ ድማ ልክዕ ከማኻ ሓደ ኣካል ጌርካ ካብ ልዕሊኻ ናብ ማዕሪኻ ክተወርዶ ምፍታን ኮይኑ ወርዳእኒ እዚ እውን ሓደ ካልእ ኣገባብ ምቅላል ነገራት እዩ ንጉሰ ቀድመ መዘራቡ ግድድ ሰሓቕ ኣስማዕኒ ሎሚ ስሚል ዓርቂ ዛሬሳይ ከም ገለ ኮይና ኣላ ካብ ከምዚታት ትመራመድ ግና ገለ ሳይንሳዊ ምህዞታት ወጅነይ መዓሸቀን ሓቂ ዝኸውን በልኩ ብውሽጠይ ኣብ ዘየፍሪ ጉዳይ ብዙሕ ሓይሊ ኢና ነጥፍእ ዘለና እዚ ዘሎና መንግስቲ እንተስ ተመራሚሩ እንተስ ከይተመራመረ በቲ ዝመስሎ ሒዝና ጓዓዝ ኣሎ ኣብታ ተሽከርካሪቱ ተሰቐልና ዘበልና ድማ ብዛዕባ እቲ መራሒ ተሽከርካሪት ክንሓስብ ግድን እዩ ናብ ካልእ ኣርእስቲ ደኣ ኣውቲትካና እምበር ቀንዲ ዘረባናስ ብዛዕባ እቲ መንግስትና ዘቕለሎ ክገብር መምራፂ እዩ ነይሩ ንስኻኒ እሞ ዘይቀልል ዓይነት ዘረባ ናምፅኻ ትፅሊልከና ሰሓቐ ንጉሰ ምስኪ ካልእ ኣብነት ኣብና መምህር ሚልዮን ዘይ መምህር ባረኸብና እዚ ናይ ሃገራዊ ኣገልግሎት መደብ ሕጂ ነዚ መንግስቲ እዚ ዘቕሎ ጉዳይ እዩ ከምቲ ዝኣወጆ ንዓመትን ፈረቓን ጥራይ ኣገልጊልካ ስራሕካ ትሕዝ ዓይነት ዝኸውን ኣብነት መበርትዖ ነይሩ ነቲ ኩሉ መንእሰይ ኣበይ ናይ ስራሕ የኽሰቑሖ ሕጂ ግና ናይ ውትድርና ስራሕ ማለት ደሞዝ ዘይብሉ ስራሕ ፈጢሩ ተገላጊሉ ኣሎ እምበኣዚ ውትድርና መንግስትና ዝፈጠሮ ስራሕ ይትብሎ ኣለኻ መንግስትና ዝፈጠሮ ሓድሽ ነገር ዋላ ሓንቲ ይፈልጥኒ ኣነ ካብቲ ዝጸንሐ መሪጹ ትንዕኡ ዝቐለሉ ድማ መሪጹ ካብ ተቃወምቲ ክህልወኻ እሞ ንፖሊሳትካ እናነቐፉ ህዝቢ ዘላሕ ዕሉልካ ተቃወማይ ዘበለ እናኣሰርካን እናጥፋእካን መምራሕ ቀለል
ከዓ ወሰኽክዎ سمعت كميلين شعبية نتنت كم تقوله من تقام الدنيا لا بجي كذبة وقنبار كم من دون نتنت أمتي በለኒ ዘረብኡ መዚ ዝበልክዎ ከመይ ከም ዝተሓሓዝ ክርዳእኒ ይከኣለን እሞኸ ከብረሃለይ ተጸበኽዎ مدام منقسي تقاومتوا بعد خشاش عيد خجل خير قلسي نجم كبقال سهدي مبنين ولو نعود تقاوموا إلو زي عد من غد لها በለኒ ብናይ ላግፅቓና ፖሊሳትን ሓሳባትን ኩሉ እዋን እናዓበዩን እናሃብቶምን እዮም ዝቕፅሉ ኣብ ሓደ ደው ዝብሉ ይኮኑን ግድን ተቃወምቲ ከተጫጫሕ ኣይኮነን ዘድሊ ሓሳብካ ናይ ምግላፅን ንዑ ናይ ምስሳንን ዕድል እንተተዋሂቡ ኣብ ውሽጢ ሻዕብያ እውን በበይኑ መርገፂታት ክመፅእ ይኽእል እዩ ምስ ቀዳሞ ሻዕብያ ፍዕፍዕ ክትብልና ይኸድል ዘለኻ ትማሊ ሻዕብያ ሎሚ ሻዕብያ ፅባሕ እውን ሻዕብያ ክበሃል ኣይሰምዐካ እንዳኸም ኢለ ዓርኪ ተቃወምቲ ክህልውኻ ማለት እኳ ጽላት ከተጥሪ ማለት ኣይኮነን ነቶም ተቃወምቲ ከም መሳርሕትኻ ክትሪኦም ከድለይካ እዩ ንሳቶም እውን ማዕሪኻ ነታ ሃገር ከም ዘፍቅርዋ ፍሉጥ ሂብካ ዘይምስናይካ ዝሓሸ መገዲ ንምድላይ ምዃኑ እንተተኣሚንካ ምስ ፍለልያትካ ትቕፅል እዚ ግና ቀሊል ኣይኮነን ከም ዝበልኩኻ እዚ መንግስቲ ንዝብርትዖ ዘበለ ደፊሩ ይኣትወን እዩ ዲፕሎማስን ዴሞክራስን ካብ ቀደም ምስ በርትዖ እየን ንሳትን በርቲዖ ዶቕ ይኮነ ናይ ሶቪየት ሕብረት ኣካይዳ እናተኸተለ ዋላ ሶቪየት ዘኸተተቶ ብዝበርትዐ ገባብ ድማ ነቲ ሰውራ ኣካይድዎ ዴሞክራሲ በርቲዑ ደይኮነን ኣደዳ ውትድርናን ማእሰርትን ተነፅሎን ጌርና ዘሎ ኣንታ ወዲ ካብ ውትድርና ነፃ ኮይንና ኣለና ክደፈና ክትሰርተ ደለኻ ድማ በይንኻ ተኣሰር ንጉሴ ስልጣን ዋላ ይትከመልከኒ ክንደይ ሰዓት ጥንቃቅ ክብለካ እዚ ናይ ሃሱሳት ዘረባ በጃኻ ክደፎ በለኒ ንጉሴ ገለ ራዕዲ ኣብ ገጹና ተራእየ ንጉሰ እውን ሓደ ካብቶም ነዚ መንግስቲ ስርሑ ዘቃልልሉ ኣካላት እዩ ሓያል ሃገርና በዜጋታቱ እናተፈስሐ ክነብር ቀሊሉሉሎ እዚ እውን ከምቶም ካልኦት ክቐልሉ ኢሉ ዝወሰዶም ምርጫታት እዩ ዝኸውን ዝቐለልዎ ምርጫታት ግና ኢሎምሲ ንነገራት ከይሓላለኹሉ ከም ዘይተርፉ ናይ ብዙሓት ግምት እዩ